سلام كلاتكم نزع فيديو تكتاتل زلهم أبدأنا لهم عندي فيديو حيزلكم نتعزلهم كم جاء تريوا زلهم عندي أرستو دراهما بزعبا Grammarly you have to write English like a professional سلازي زي Grammarly زبال ويب سايت حدني تكنولوجي كامباني إيو انتا يوز كبر كأهن رأيونا زي بزعبا grammar, sentence, plagiarism إيو كاندت سرحو انتا يوز كبر بزعبا زي أمثلة نقرات كاب إنجليزኛ عم بتعفلو كيزي automatically grammar, spelling, punctuation, word choice يعريرنا جيغاتات انتحدا عندنا أبزي نقرات زي automatically እንዳعرينا بقات suggestion እንዳهبنا يخيد كمستري وزلهم بزي أتصحيفا زلا document زي بقايح تبيلو لزلو اسميرو لزلو جيغاتات مالتي سلازي أبزلنا لو your words زلو change the verb form effect correct your spelling help change the verb form to replace the word error spelling جلنا بله يهبنا له تي error زولو أسميرو له بقايح بزقونها وتي نعو كعري إزبالو suggestion سكا بزقون يجرلنا له مالتيو سلازي إزي Grammarly زبها له ويب سايت لمن يزيتكم نتحدثنا إنه كل سبي يزيتكم ولا تبقى زخل English سبون formally تحقق يخل وي صحفا consistent تحقق يخل علات تحقق يخل ساعات تحقق يخل بزح نجات إزي choice نجات ناس لا تغير إنه كل سبي يزيتكم تبقى نيرجنا English حلوكا ميدم حلوكا ولا تبيتيكي حلوكا زي Grammarly إنه كل سب حاجة زيدا انت عيني تاقلولات يمزهبو كنتحدالنا كيبورد اللوم اب اندرويدن اب اي او اسن اب موبايل فيرجنز مالتيو نايكلتيو اوبريتنج سيستم كيبورد داونلود كنقبلنا هلينا اندرويد تكمت هولنا اندرويد اي او اسن تكمت هولنا كمزي ابدأ تريوا زلهم حديتا داونلود مسكونت زي عينة كيبورد تمزلنا سلازي ابتي اب ستور ديو ابتي بلاي ستور كيتنا Grammarly نا داونلود كنقبرنا خلينا ندا صحفنا خلنا كم زعينا suggestions ندا هابت كتقرمنا كتستخدمنا تخيل مالتو كالة توسخي browser extensions اللو browser extensions كنا بتكلمنا تيوم browsers كان بعد Chrome, Safari, Mozilla, Internet Explorer أبقو install كنقبرنا خلينا سلازي أبتي browser إنه خفتم بملو أمتيام applications كا ندهد أنا فيسبوك to web application تبدأ نتكلم لنا هنا أب browser كفيتنا نتبدأ نسرح لنا هنا automatically تي أب browser زلوا Grammarly كأريلنا يا خالي كمو LinkedIn نتكلم هال Gmail كنتكلم هال لازم أب browser إنه هفتم تيم web applications directly نايزي Grammarly تتكلم تكونوا يقول كمو كم Gmail قبلكم تنحكوا كابتي براوزر نتبدأ كفيتنا يو كلونا يخلنا تو access نايتي Grammarly انت عيني تاقلولوت كالد native application for Windows and Mac داونلود جرنا هون اب كمبيوترنا Windows يهون Mac يهونون native application كلونا يخلي so نتي زدلنا يو document upload جرنا فتنا native application كنعريو وهالنا زي أتريوا زلهم حجي ناي ماك native application يا لاتناتنا كنت أحوال لنا زلنا أو upload نقابرو مو ندعرنا نخيط وقت كالد Microsoft Word and Microsoft Outlook add-ins كالو أب Microsoft Word وشتن and Microsoft Outlook ون أب وشتي كنرخبو من هالينا كم تريوا زلهم إذا Microsoft Word كم توسخو خوينو ندا صحفنا خلنا بزقوني خا يهبنا مالتو سلازي ناي مايكروسوفت اوفيس ون
أو أنكر رهبنا هالنا إنستول كنقبرنا هالنا لذي نزي كل عين سيرفيس كنركب كبيرنا أنا إنستول نقبرها أبز حاجتنا هالرئينا لذي أبتيناتنا براوزر كفيتنا انتهينا نتكلم زمان كروم نتكلم جرامرلي جرامرلي في أونلاين writing assistant جديد كفيتنا already أنا سجلني تبي أنا أفتح account إتفقنا جن account كنت أستخدمه بناس كجيميل أتيها يها register سلبي بس register سلبي كذا فمز كنزارة بتصنعنا عايزين install نجابه ناي كروم extension تحدينا حجز active تبذلناتين extension ناي كروم اللي حتى عن نحن تلفون تلفزيون كيبورد جبرنا هاي ويندوز نتحدى علينا كاو install دابلنا تعبزي install كنجبرنا هاي كبير يكون ذحر install مسجبرنايو السيرفيسز يفعل free علو premium علو business كعلو ስለዚህ እቲ ዝህቦ ኣገልግሎት ኣብ ናበይኒ ዘሎ እቲ ዋጋታት ከዓ ቀፂልና ክንሪአና ከም ትሪኦ ዘለኹም ፍሪ ፕሪሚየም ኤንድ ቢዝነስ ኣሎ እዚ ፍሪ ፕሪሚየም ኢንዲቪጁዋል እዩ ንነፍሲ ወከፍ ሰብ ማለት እዩ ቢዝነስ ከዓ ናይ ቲም ናይ ጉጅለ እዩ ሞል ዝጠቅም ማለት እዩ ምስሪኦ ዘለኹም ኣብቲ መጀመርታ ፍሪ ስፔሊንግ ግራመር ፓንክቹዌሽን ኣለና እዚ ሓደ ብሓደ ክንሪአና ቀፂልና እዚ ኮንሰስነስ ሪዳብሊቲ ቶን ዲቴክሽን ኮንፊደንት ራይቲንግ ፖላይትነስ ዘሎ ሓደ ብሓደ ክንሪኦ ኢና ከምዚ ዝበልኩኩም እዚ ፍሬም ፕሪሚየምን ሓደ ሓደ ሰብ እዩ ቢዝነስ ግን ካብ ሰለስተ ንላዕሊ ሰሚዕ እቲ ፕሪሚየም ብወርሒ 11 ቅርሺ 66 ሳንቲም ብዶላር እዩ እቲ ቢዝነስ ከዓ 12 ቅርሽን 50 ሳንቲምን ብዶላር ንወርሒ ማለት እዩ ሕጂ ኣብዚ ናይ ነፃ ኣገልግሎት እዚ ፍሪ ሳብስክሪፕሽን እንታይ እዩ ዘለና ክንሪኢና ስፔሊንግ ፓንክቹዌሽን ግራመር እዚ ሰለስቲኡ ብቤዚክ ሰጀሽንስ ግን ብጣዕሚ መባእታዊ ዝኾነ እዩ ሞር ሶፊስቲኬትድ ዝኾነ ክስታይ ኣይኮነን ከምኡውን ቶን ዲቴክሽን ከዓ እዚኣ ዝፀሓፍናያ ኢሜይል ሕጂ እዚኣ ዝፀሓፍኳ ክንታይ እያ ተስምዕ ኢለ ኣብዚ ቶን ዲቴክሽን ኢለ እንድሕር ዳሪኤ እዚኣ ፎርማል እያ ትብለንላ and the first መፂሎ ብቲ መጀመርታ እቲ ፎርማል ዓይነት ኢሜይል ምዃና appreciative ክኸውን ይኽእል friendly ክኸውን ይኽእል እንታይ እዩ ዘስምዕ እቲ ዝፀሓፍናዮ ዲቴክት ክንገብሮ ንኽእል ኢና for free ማለት እዩ all browser extension ከኣለና ኣብ ኩሉ ብራውዘር ከዓ ኢንስቶል ክንገብሮ ንኽእል ኢና for free ሰው ኣብ እቲ ዌብ application version ናይ Gmail ናይ LinkedIn ናይ Facebook ክንጥቀመሉ ንኽእል ኢና ማለት እዩ premium ከዓ እንታይ ዝበልናዮ ነዚ እውን ንኢንዲቪጁዋልስ እዩ 11 ቅርሽን 66 ሳንቲም ብዶላር ንወርሒ እንዳኸፈልና እንታይ ዓይነት ሰርቪስ ንረክብ ካቐፂልና ንሪኢና ንመን እዩ ቀንዲ የገድስ ተይልና ተምሃራይ ምስ ትኸውን ኮሚኒኬሽን ምስ መምሃራን ካየድካ ሪሰርች ፔፐር ክፅሕፍ ኣለካ ዝኾነ ዶኪመንት ተረክቦ ወረቓቕቲ ክህልወካ ይኽእል ተምሃራይ ምስ ትኸውን ፀሓፋይ ወይ ከዓ ፍሪላንሰር ምስ ትኸውን ከዓ ፀሓፋይ እንድሕር ዳ ኮንካ ኦፍኮርስ ናይ ራይቲንግ ኮሬክት መግበር ስለ ዝኾነ የገድሰና ናይ ፍሪላንሰር ምስ ትኸውን ከዓ ነብስኻ ኦንላይን ፅቡቅ ጌርካ ክትገልፅ ምስ ትደሊ እቲ ኤክስቼንጅ ትገብሮ ኢሜይልስ ከዓ ሞር ፕሮፌሽናል ክኸውን ምስ ትደልዮ ከዓ እዚኣ ብጣዕሚ ሓጋዚት እያ ኢሜይል ምፅሓፍ ዘድልዮ ነገር ምስ ዝህልወካ ብዙሕ ግዜ ኢሜይልስ እንድሕር ደኣ ተሳደድ ኮንካ ከዓ እንድሕር ደኣ ፕሮፌሽናል ዝኾነ ነገር ተደሊኻ ናይ ስራሕ ኮንትራክት ንዘድልየካ ናይ ስራሕ ኮንትራክት ከዓ ኩሉ ግዜ ምክንያቱ ወርድስ ሚስፕሌይስድ እንድሕር ደኣ ኮይኖም ዝተፈላለየ ሚኒንግ ክህቡ ስለ ዝኽእሉ ኣብዚ ናይ ስራሕ ኮንትራክት ክንፅሕፍ ከለና ከዓ ተገዲስና ብፅሑፍ ከነቕርቦ ስለ ዘለና ከዓ
በዚህ አገርና ተጻሐፍና more ጥቡቅ ሆነልና ስለዚህ ኣብዚ ፕሪሚየም እንታይና ክንርኢ consistency ይብላሎ ሕጂ ብዚኣ example applications are due July 10th and we will make a decision by 25 August ሕጂ ብዚ መጀመርታ July 10th ኢልና month and date ኣብዚ ኸ date and month ጽሒፍና ኣለና ስለዚ the same format ክንገብሮ ኣለና ኢላ suggest ገይራትና ኣላ እዚ ማዓሲ more serious ዝኸውን ኣብ ሰዓታት ሕጂ maybe after ላዕሊ እንድሕር ብ 12 hours format ናይ 12 ሰዓት ተጠቂምና መሊስና ኣብቲ ድሓርካ 14 ሰዓት format እንድሕር ንጥቀም ኣለና ኮይና ነቲ ዘንብብ ሰብ ከነደናግሮ ንኽእል እሞ ዘይኮነ ኢንፎርሜሽን ክንህብ ንኽእል ስለዚ ከምዚ ዓይነት ጌጋታት ዝረኽበልናን ዝጠቕመናን ትኽእል ሪዳብሊቲ ከዓ ተነባብነት እቲ ዘንብቦ ዘሎ ሰብሲ መን እዩ ዝርድኦ ንቆልዑ ድዩ ንማእኸሉ ድዩ እንግሊሽ ጥቡቅ ገይሮም ንዝርድኡ ድዩ ብዚኣ ዶክመንት ብዚ እንታይ ይብለና ኣሎ ትናታ ፐርፎርማንስ 58 ይብለና ኣሎ ካብ 100 እቲ ኳሊቲ ናታ ማለት እዩ እዚ ኣብቲ ታሕቲ እንታይ ይብለና ኣሎ your text is likely to be understood by a reader who has at least 9th grade education age 15 እዚ ኣጻሕፍኩማሲ ካብ ተሻይ ክፍሊ ተወሓደስ ተሻይ ክፍሊ ዝበጽሕ 15 ዓመት ዝገበረ ሰብ እዩ ከንብባ ዝኽእል እንድሕር ዳኣትናትና ኳሊቲ ግን ካብ 58 ናብ 60 ክሳብ 70 እንድሕር ዳኣ ጽሕናዮ ግን ደረጃ 80 ሚእታዊት ናይ ተዛረብቲ እንግሊሽ ክርድእዎ ይኽእሉ እዮም ስለዚ ሓፈሻዊ ዝኾነ ስእሊ ይብና ኣሎ ስለዚ እቶም ስፔሊንና ዕሪና እቲ ግራመርና የዕሪና እቲ ቨርብ ፎርምና እቲ ወርድ ቀማምጣና የተዓራሪና እዚ ፐርፎርማንስ ንውስኸሉ እሞ እቶም ዘንብቡልና ከዓ ቀልጢፉ ክርድኦም ይኽእል word choice ከዓ I'm very happy to be part of the club ንበል ዋላ It is a very happy weak adjective is ብለና ዘሎ እቲ very ሲ ነቲ ሃፕስ ማራዩ weak ዝኾነ ክስታዩ ስለዚ more strong ዝኾነ words እንዳሕዳደልና we can use thrilled pleased delighted ዝብል ቋንቋታት words ክንጥቀም ከም ዘለና ይነግረና ኣሎ so I'm thrilled I'm pleased to be part of the club I'm delighted to be part of the club ኢልና ከነተዓራርዮ ንኽእል እሞ more strong ዝኾነ ስሜት ንገልጽ ማለት እዩ life sentence variety ከዓ ሕጂ ብዚኣ example I read an interesting book recently it was about computers I usually read novels ሕጂ እንታይ ኮይኑ እዚ sentence እዚ ተቆራሪጹ ሓፂር ኮይኑስ the same similar sentence ከዓ ኮይኑ ኣብቲ ሓደ row ማለት እዩ ስለዚ ተደጋጋሚ ኮይኑሎ እዚ ስለዚ ኣብ መንጎ ዝኾነ words እንድሕር ደኣ ዝኾነ adverbs እንድሕር ደኣ ንጥቀም ኣለና ኮይና ከምኡ ጌርና ነቶም ሓፀርቲ ዘለዉ sentences join ክንገብሮም ይመኽረና ኣሎ ብዚ it's a good suggestion ስለዚ ነቲ ኣንባቢና ክርድኦን በቀሉ ሰሓቢ ንባብ ክኾነሉ ኣብ ዝተሕብረና ኣላ ማለት እዩ confident writing ከዓ I think we should be able to solve this for you I think ክንብልከልና ይመስለኒ ኢና ንብል ዘለና ስለዚ confident ይኮነን ብዛዕባ እቲ ክንገብሮ ኢና ንብሎ ዘለና ነገር ሲ confident ይኮነን ስለዚ I think we should be able may sound unconfident ስለዚ confident and confidence you ዘስምዕ ስለ ዘሎ we can solve this for you እንድሕር ዳኢልካ ግን more confident እዚ ሕጂ መብዛሕትኡ ግዜ ኣብ business related ዝኾነ ኢሜይል ወይ ከዓ ፅሑፋት እንድሕር ዳኣ ኮይኑ ከምዚ I think we should be able ገለ እንድሕር ዳኣ ኢልናስ ፅቡቕ ኣይኮነን ነቲ ዘንብብ ነቲ ዝቐበለና ዘለዎ ዝኾነ ኢሜይል እንድሕር ዳኣ ሰዲድናስ ሹር ስለዘይኮንናስ ሰብሲ ኣሚኑስ ከስርሓና ይኹን ገለስ ኣይክእልን ስለዚ more confident ኮይና ክንፅሕፍ ትሕግዘና politeness ከዓ ትሕትና ማለት እዩ I hate the proposal ነዚ proposal እዚ ፀሊእ እዮ ክትብልሲ ማር harsh ዝኾነ word ኮይኑ እቲ I hate ስለዚ እቲ ከም ዘይፈተናዮ ንምንጋር
direct phrase كتتقمناس نعو تكيو كغصلنا زخل قالات كا تنغرنا بعلا. I would not say I'd like فتيو ሳይመበልኩን this proposal እንደደልካ ግን it's more soft ማራ ከቢድ ቋንቋስ ሳይኮነን ማራ ተሪርሲ ኮነ soft ዝኮነ ኮይኑስ ግን ተሓቲ ዝደለና ሜሴጅ ካ ከም ዘለዎ ትሕልፈልና formality ዘፈልካ ሕጂ መብዛሕትኡ ግዜ ኣብ ቴክስት ንጽሕፎ ገለ ነገር slangs ንጥቀም ኢና ከም ትሪኡ ዘለኹም is there anything else I can do for you ታዩስ ሕጂ ኣብ formal ጊዜ ሲ ክት ሞሊኣትና ከምኡ ጽሕፍትና ኻሊና ስለዚ formality እርዮ ትብላላ ብዚ ታዩ ናብ formal writing ጽሓፎ ምስቲ ኮንቴክስት ሳይከይድኒ ትብለና ኣላ ስለዚ ኣብ ከምዙን correct ትገብረልና ትኽእል ካልእ plagiarism is most of the time ab papers scientific papers ጽሕፍ ከለኻ ትናትካ citation ብጽቡቕ ጌርካ ይብለኻ ዶ ከም ዘለዎ ካብቲ ናይ ካልእ reference paper ኣምፂኻ ከም ዘለዎ ክትጥቀመሉ ትኽእል ኢኻ ስለዚ ወይ rephrase ክትገብረለካ ወይ citation ጽቡቕ ጌርካ ክትስወሉለካ ወይ cite ከም ዝገበርካዮ ስለዚ ክትርስዖ ትኽእል እቲ citation ከየተኻ ስለዚ እትዮም ናትኩም ዩኒቨርሲቲ ወቃቶም ምስራሕኩም እንድሕደኣ ዘይብሉ ኮይኑ እቲ plagiarism tools እንድሕደኣ ዘይብሎም ኮይኑ እዚኣ primarily ከም ሓደ option ክትጥቀመሉ ትኽእል ኢኻ ካልእ document insights እዩ እቲ ዶክመንትና ጸብጻብናቱ እዩ characters ክንደይ words ኣለዎ ክንደይ sentence ኣለዎ reading time and speaking time ኣነ most ዝፈትኽዎን እዚኣ reading time and speaking time እቲ ዝኾነ presentation እንድሕደኣ ኣለካ ኮይኑ ኣብ ክንደይ ተዛሪብካ ክትውድአን ትኽእል ብኸምኡ መጠን prepare ክትገብሮ ትኽእል ኢኻ ናትካ presentation ማለት እዩ ወይ ዩቲዩብ ቪድዮ እንድሕደኣ ትሰርሕ ኣለኻ ኮንካ እዚኣ ክንደይ ደቂቕ ክትወስደለያ ኢልካ ኣቐዲምካ ክትዳሎ ትኽእል ኢኻ vocabulary ከዓ unique wordsን rare wordsን ከዓ ክንደይ ተጠቂምካ ኣለኻ ከዓ ትነግረካ readability ከዓ ናትካ እቲ overall readability score ከዓ ብዛዕባ ናይቲ ዶክመንትኻ ጸብጻብካ ከምዚ ጌራ ትህበካ ካልእ human proofreading እዩ እንድሕደኣ እዚ machine suggestion እዩ ሓደ ሰብ ጆርዳ ጣሕና ኸልና ዘዕርየልና ዘሎ ነገር ኣይኮነን so እንድሕደኣ human proofreading እንድሕደኣ ናይ experts ሓገዝ እንድሕደኣ ደሊና ሰብ ርዩ ክዕርየልና እንድሕደኣ ደሊና ከዓ ትዝደለናዮ ዶክመንት ሳብሚት ንገብሮ ሞ ኣብ ዝተፈላለዩ ኣብ 3 days within 24 hours within 30 minutes ከዓ ዋጋታት ገይሮም ኣለዉ ግዜ ብጣዕሚ ዘገድሰና እንድሕደኣ ኮይኑ ኣብ ከምዚ ርኢና ሳብሚት ጌርና እቲ ዶክመንትና ከነዕርዮ ንኽእል ኢና ስለዚ መወዳእታት እዮም ጾሚቕናት እዮም ጥቕምታት ክንሪኦም ኢና እዚ ኣብ ዌብሳይት እዚኣ ግራመርሊ ዝህቦ እቲ explanation ንኽትርድኦ ቅልል ዝበለ እዩ ወላ ነታ ዌብሳይት ንባዕላ እውን ክትጥቀመላ እውን ብጣዕሚ ከበድ ኣይኮነትን ብጣዕሚ ቀላል እያ ሃማን እቲ ዝህቦ suggestions ከዓ ብጣዕሚ ቁኑዕ it's very accurate real time grammar correction ኢኻ ፀኒሑ ዝመፅእ ገለ ይኮነን ሽዑ እንዳፀሓፍና ከለና እዮም እንዳዓረዩ real time correct ዝገብሩና customized ከዓ እዩ customize ንገብሮ ንኽእል ኢና ባዕልና friendly ዝኾነ formal ዝኾነ ክንፅሕፍ ንደሊ ከምኡ ጌርና እውን መሪፅና ከነዳሉ ንኽእል ኢና ናትና ዶክመንት on the way ከዓ ናትና vocabulary ክንህብትሞ ንኽእል ኢና ምክንያቱ እንድሕዳእቶም word choice ኣክንዲ እዚ word ተጠቀም ክብልካ ከለውስ ትመሃር ኣለኻ ንገዛ ርእስኻ እውን ወላ even ንደቅና ኸማን ንቆልዑ ኸማን ክኸውን ንኽእል እዩ ከምኡ ገይሮም ክመሃሩ ይኽእሉ እዮም እንግሊሽ ስለዚ እዚኣ ግራመርሊ ኣነ ብጣዕሚ ዝፈትዋ ንስኹም እውን ዝረኣኹሞ ጥቕምታትን ሪኢኹም
كتقامولا يمكر هذا كتقامولا تدلهم ناتا لينك أبستحت فيديو كقدفلكم في الديسكريبشن أو كليك يركم سبسكرايب تقبل تقولوا for free يكون ولا بريميوم يكون كتقاملوا تقولوا فخوني كومنت تلكم تحت الصحف لي يعني اللي